ሰላም ጥዒና ሃበለይ ተመልከትና። ኣብ ዝሓለፈ ሰሙን ምስ ከያኒ ፍረ ጻዲቕ ወልደ ሃዋርያ ወይ ድማ ወደያይ እና ብንጽውዖ ሳጉእ ማለት እዩ። ከያኒ እዩ፣ ክራር ተጻዋቲ፣ ናይ ብሄር ብሄረሰባት ደርፍታት እውን ዝጻወት፣ ብዛዕባ ሰላም እውን ዝዝምር ሓውና እዩ እሞ፣ ምስኡ እነበረና ጻንሒት ኣብ ዝሓለፈ ሰሙን ቀዳማይ ክፋሉ ከም ተኸታተልኩምዎ እየ ተስፋ ዝገብር። ሎም ድማ ካብቲ ለቋረጽናዮ ወግዒ ካልኣይ ናይ መወዳእታ ክፋሉ ሒዘልኩም መጺአ ኣለኹ እሞ፣ ጻንሒትኩም ምሳና ተገይርኩም ክተትርፉ ኢኹም ኢለ ተስፋ ይገብር። ወግዕና ክንቕጽል ኢና፣ ምሳና ጽንሑ። መድረኽ ክዳሎ ተሎ፣ ብፍላይ ኣብዚ ኣብ ቢሮኻ እንድዩ ብሄራዊ ቲያትር፣ ቤት ቲያትር ብሄራዊ እንብሎ፣ ዝተፈላለዩ ሙዚቃታት ሒዝካ ኢኻ ትቐርብ መድረኽ። ኣብ መድረኽ ምንጋስ እንታይ እዩ ዝመስል? እስቲ ስምዒት እስቲ ግለጸለይ። ሓደ ሓደ ሰብ፣ ሀዚ ኣክተራት ኣለዉ፣ ፊልም ክርእዩ ተለዉ፣ ፊልም ክሰርሑ ተለዉን መድረኽ ክሰርሑን ሓደ ዓይነት ይኾነ። መድረኽ ፈታኒ ከም ዝኾነ ንፈልጦ ኢና። ኣብ ሙዚቃ ኸ፣ ኣብ መድረኽ ዝተፈላለዩ ብሄር ብሄረሰባት እውን ስለ ትጻወት ናይ ኢትዮጵያ፣ እሱ ሒዝካ፣ ትግርኛ ሒዝካ መድረኽ ትቆጻጸሮ ዶ ብደንቢ ወደያይ? እንታይ ይመስል ስምዒቱ? ምርኣይ እውን ጽቡቕ እንድዩ። እዚ ካብ እዋናዊ እውን እየ ባህሊ ትግራይ ኢልካ ሓደ ባህሊ ትግራይስ ባርኔጣ ዝገበረ ሓደ ዓብዪ ኣቦ ወይ ከላ ዓብዪ ምንሽር ተሸኪሙ፣ ስለ ዓድዋ ጅግንነት ቱታ እናበለስ ላስሓቕ ኣይኮነ፣ ቱታ ኣይኮነን ዝብል። ስለዚ እንታይ ክትገብር ኣለካ? ስምዒትካ ትስብስብ እሞ ናብ ውሽጥኻ ተእቱ። ኣብቲ ስራሕኻ ጥራሕ ኣድህቦ ጌርካ ብስምዒት ንስኻ ናብኡ ውሽጢ ክትኣቱ ኣለካ፣ ጅግና ክትኸውን ኣለካ። ተደይ ኮይኑ፣ ጅግናስ ከመይ ከም ዝፍክር እንድሕር ዘይትፈልጦ፣ ንስኻ ክትፍክር ከለኻ ተቐባልነት ኣይትረክብ። ሰብ እናረኣኻ ዓይኑ ዓይኑ እናፈጠጥካ ከምዚ ከምዚ እናልካ ኣይኮንካን ትደርፍ። ዓይንኻ ህሊናኻ እዩ ዝሰርሕ ውሽጢ። ሰብ ዝበለ ይበል ተደልዩ ጎበዝ እውን እንተሓደ ኮይንካ ምሳኻ ክዘልል እዩ እቲ ሰብ እውን፣ እቲ ስቴጅ እውን ምሳኻ ክመልእ እዩ። ንስኻ በይንኻ ጠጠው ኢልካ ክትደርፍ ከለኻ እዚ ኩሉ ኣዳራሽ ምሉእ ዝመልአ ባዕሉ ስምዒት ኣትዩ፣ ንስኻ ኣብ ስምዒት ኣቲኻ ንሱ እውን ኣብ ስምዒት ኣትዩ። ስምዒት እንታይ ድዩ ኩሉ ግዜ ተባዛሒ እዩ። ጽልኢት ዘለዎ ሰብ ክመጽእ ከሎ ሙሉእ ኣዳራሽ ናብ ከባቢኡ ንጽላኣዮ ተተባሂሉ ንብዙሕ ሰብ ክጸልእ ትገብሮ ኢኻ። ፍትወት ሒዙ ዝመጸ ሰብ ድማ ከዓ ስለ ፍቕርና ስለ ሰላም ኩሉ ብሰላም ይራኸብ ማለት እዩ። ስለዚ ሪኣክሽን ፈጣሪ እዩ። ኣብ ውሽጥኻ ዘሎ ብርሃን ንኻልኦት እውን ስለ ዘካፍል ናይቶም ካልእ ናሃትካ ስምዒት ውሽጢ ምእታው ክህሎም ይኣትዉ ማለት እዩ። ስቴጅካ እውን ኦዲየንስካ እውን ይመውቕ። ይመውቕ፣ እወ። እዚ ሰለመ ሰለመ እንተኢልና ሕዚ ሰለመ ሰለመ ሃያ ሰለመ ሃያ እንተኢልካስ ኣብ ቻይና ከይድካ መጀመርያ እቶም ናሃትካ ኣምባሳደር ሒዝካ ትለዓል። እወ። ቀበቶ ጌርካ እዚ ቁልፊ ብኡ እናወቃዕኻ ትጅምሮም። ደሓር እቶም ሰባት እውን እቶም ኦፊሰራት ኣነ ከይተወቃዕኹ ንዓይ ውቕዑኒ እናበሉ ይዞሩ እዮም። ከምኡ ይገጥመካ። ስለዚ ጽዕንቶ ዓብዪ እዩ። ከምኡ እዩ ስምዒት ይወራረስ ስለ ይወራረስ እዩ። ሙዚቃ ድማ ከቢድ እኮ እዩ። ኔጌቲቭ ቲንከር ክትኸውን የብልካን። ኣብ ሙዚቃ ዓለም ቂመኛ ክትኸውን የብልካን። ሰባት ኣጥቂዖምኒ እዮም፣ እገለ፣ ኣይ፣ ኣብ ቅድሚ እገለ ዲኻ እታ ክደርፍ፣ ብድሕረይ ዘን ድየ ሙዚቃ ከምዚ ገይሩ ዝበደለኒ፣ ስራሕ ከይሰርሕ ዝገበረኒ ሰብ፣ ዋእ፣ ኣብ ስርዓት ኣትዩ ፈቐዶ እስር ቤት ዘእሰረኒ እዚስ፣ ኣብ ቅድሚ ክደርፍ ክትብል ኣይትኽእልን። ኣብ ቤተ መንግስቲ ኣብ የትም ቦታ ላይ ክትኸድ ከላ፣ ሚኒስተራት ኣብ ዘለዎም ይኹን፣ ተራ ወታደር ኣብ ዘለዎ ይኹን፣ ኣብቲ ቂም ረሲዕኻ፣ ኣብ ናይ ባዕልኻ ዓለም። ነገሩ ኣርት ማለት ምስ ተፈጥሮ ዝተፈለየ ውህብቶ ዘለዎ እዩ ዝራኸብ፣ ምስ ንፋስ፣ ምስ ማይ፣ ምስ ሓዊ ዝራኸብ እዩ እና ምስ ስነ ልቦና ብውሽጢ እውን ዝተኣሳሰረ እዩ። ኣብዚ ዝተመልከተ ኩነታት ስለ ዘሎ፣ ንዚ ብጥልቀት ኢኻ ትሕዞ። ስቕ ኢልካ ንሰብ ክተምስል የብልካን። ክትኾን እዩ ዘለካ፣ ንሓደ ክትደልዮ ነገር ኮይንካ ኢኻ ትሰርሕ ዘለካ እምበር፣ መሲልካ ደኣ ከመይ ገይሩ? ስለዚ ሙዚቃ መሲልካ ኣይኮንካን ትሰርሖ፣ ኮይንካ ኢኻ ትሰርሖ። ብጥልቀት ሓሲብካ ኢኻ ትሰርሖ። ካብኡ ቂመኛ፣ ነገረኛ፣ ተንኮለኛ፣ ካብ ማሕበረሰብ ጋጥ ወጥ ወፃእ ኮይንካ ዝኸውን ኣይኮነን። ሓቂ ኢኻ ተቕርብ፣ እቲ ሓቂ ድማ ከዓ ዝጭበጥ ዝረአ ነገር። ስለ ብዕራይ ንዓወኒ፣ ጭላይ ንዓወኒ፣ ድራረይማ ንዓ ኣብልዐኒ እንተኢልካ ሕዚ እናሓረስካዮ፣ ስለ ዓፂድ ተኮይኑ ኣፍሪ ኢሉ፣ ውሆ ማበሊ። ውሆየ በርየ ዓለሞ፣ ሸኾነ ካጠርሞ፣ ጎልጎል ዘየዐሞ፣ ጎልጎል ናይ ሃዘሞ፣ ገርፈልካ ደሞ፣ ብገዚፍ ገዘሞ፣ ገለመለ እኒኤካ ዶ ሓቀይ? ዓብዪ ምዃኑ ብጣዕሚ ብዕራይስ ናይ ጎልጎል ሃዘሞስ ከም ዘይከኣሎ። ዝገርም እዩ። ከምዚ ኢኻ ትገብር እምበር ብዕራይ እካ ብኣካል ሒዝካ ኢኻ ውሆ ትብሎ። እወ። ብዕራይ ወዲ ላሕሚ ናሃትካ ጠስሚ ናሃትካ ቅጫ ሓዊስካ ሓዋዊስካ ዘለዎ ጣዕሚ። ርኢኺ ቅጫን ግልን ዝገብርስ ብዕራይ እንተሒዝካ ኢኻ። እቲ ሙዚቃ ሕዚ ያሬድ እዩ ፈጢርዎ ኣብ ትግራይ እዩ። ኣደታት ምህለለታት ክገብራ ከለዋ ኣብ ትግራይ እየን። እወ። ሓቀይ ዶ? እወ። ዜማ ስግዳን ኣለዎ። ድኽነት ዝብላዕ ስኢንካ ፍልጠትካ እውን ኣይተሰጋግር። ስለዚ ድኽነት ዓቕሚ ንላዕሊ ኣብ ዓድና ነይሩ። ጣልያን ሕዚ ወሪርና መፂኡ ዶ? መሰሎኒ፣ መሰሎኒ ሓሪስካ ብላዕ እዩ ኢሉኒ ኢሎም ኣቦታት ትግራይ። ዘዊርካ ብላዕ ኣይበሎምን ማለት እዩ። መካናይዝድ ኮይንካ፣ መሳርያ እናተኮስካ ብላዕ ኣይበሎምን። ኣውሮፕላን ከይላመዱ ይገብሮም ኣሎ ማለት እዩ። ስለዚ ድኻታት ደቂ ድኻታት ኺዱ ደኣ። ድኽነት ዘምፀናይ ብምንታይ እዩ? ወራሪ ክመፀካ ከሎ መብዛሕትኡ ትግራይ ናይ ውግእ ማእኸል እዩ ኩሉ ግዜ። ካብ ዮዲት ጉዲት ሓሊፍካ እውን ኣብኡ ነይሩ ውግእ። ኣብ ናይ ጣልያን ብምልአን እወ፣ ኲናት ኣይፍለየ። ኲናት ዘይፍለዩ ናይ ቀይሕ ባሕሪ ናይ ንግስቲ ሳባ፣ ሒዝካ ብትሽዑ ሰዓት ሒዝካ ኣብ ውግእ ትግራይ ነይራ። ኣብዚ ደረጃ እዚ በፂሕና ኣለና። እቲ ባህልና እውን እንኳን ሓንቲ ቲያትር ቤትን ምቋም ተሳኢንና፣ ግን ምስ እኒ ግሪክ ሓየልቲ ዝነበርና ኢና። ኢንተርቫል ዝበሃል ፀዋታስ ኣለና ንሕና። እንተ ኣብ እንዳ መርዓ ገለ መንቀርቀርያ ገለ በፂሕኪ ትፈልጢ፣ ገጠር ገለ ከይድኪ ትፈልጢ? ንስኺ ደኣ ጓል ከተማ ኢኺ እምበር። ከይድካ ኣብኡ ኢኻ ብዙሕ ነገር ትረክብ። እንታይ ከም ዝነበረ እንታይ ትበሃል እሳ? እንታይ ትበሃል እታ ፀዋታ? ኣሎ ተዋስኦ ገለ መለ ዝረአ እኮ ኣብ መንቀርቀር ትግራይ እዩ። በልካያ። መጀመርያ መንቀርቀር ጌርካ ትሕልፎም እንተውዲቓ ብኡ እወ፣ እዩ። ሰለስተ ጌርካ ከምዚ ኣብ መርዓ እወ። ጫሕ ተብለን። ጫሕ እሱ በዓል ቁልወ ዝበሃል ኣሎ። እወ። በዓል ሽኩት ዝበሃል ኣሎ። በዓል ኢንተርቫል ዝበሃል ኣሎ። በዓል እሞ እንታይ እዩ? ዝገርም ልዕሊ እዩ። 10 ዓይነት እወ። ባህልታት ነይሩና። ብፍላይ የለውን ገጠርና ሕጂ። ብዙሕ ነገር ክህሉ እዩ። የለን። እኒ በዓል ገበጣ እንኳን ኣብዚ ተሳጊሮም መፂኦም ናይ ንጉስ መፃወቲ ገይሮሞም ኣብ ቤተ መንግስቲ። እወ። ኣብ ትግራይ መጀመርያ ኮረጥ በል ሓፍ በል ይበሃል። ስለዚ እቲ ፍልስፍና ኣብ ዓድና ተፈልሲፉ፣ ተፈልሲፉ ግን ምዕቃብ ኣይተኻእለ እዩ። እወ፣ ናይ ኣክሱም ሓወልቲ ክትርእዮ ከለኽስ መጀመርያስ እተን ነበራ ኩነታት፣ ኢንዚራ ዝበሃል ሙዚቃ መሳርያ ናይ መለኸት ዝበሃል መለኸት። ናይ እምብልታ ድሕሪኦም እምብልታ። መፂኦም። እና ሰለስተ እዩ። ብሰለስተ ከመይ ናብ ምንታይ ይዓርፍ? ብመጀር ኣብ እንታይ ትገብሮ? እዚ ኣቐሚጥዎ እዩ ያሬድና። ነጋሪት ውቅዒቱ፣ ውቅዒት። ቃጭሉ። ክትብል ከላ ሪትም እዩ። ሪትም እዩ ወደ? ሻ፣ ድም፣ ሻ፣ ድም፣ ድም ክብል ከሎ፣ እወ። ደሓር ዳዕ ክፈጥን ከሎን ክብል ከሎን ስምዒት ስምዒት። ይገዝእ። ሓቂ መብዛሕትኡ ይዘሉ እወ። እዞም ኣቦታት፣ እዞም ይዘሉ። ሊቃውንቲ ንላዕሊ በቃ ሻሾም ክሳዕ ልፍታሕ። እወ። ስለዚ ኣርት ካብኡ እዩ መፂኡ፣ ግን እቲ ኣርት ክዓብየልና ኣይከኣለን። ሰኣን ቀደም ሒዝካ ምሕሳብ፣ ሰኣን ናይቲ ህዝቢ ምዕቃብ። እቲ ብዘመናዊ ባዕሉ እውን ክዓቢ ዝኽእልስ፣ እቲ ባህላዊ ዝበሃል፣ እቲ መሰረት ዝኾነ ሙዚቃ፣ ንኣርት በጠቓሊ፣ ዋላ እቲ ፊልም ንብሎ፣ ዋላ ቲያትር ንብሎ፣ ኩሎም ኣርት እዮም። እሶም ካብ ገጠር ዝተጨለፈ እዩ፣ ካብ ገጠር ለምፅናዮ ኢና። እሱ ተዓቂብካ ተኸይድካ ኢኻ ኣብቲ ዘመናዊ እውን ክትነጥፍ፣ ሓንጎፋይ ኢሉ እውን እቲ ማሕበረሰብ ክቕበለካ ዝኽእል። እሞ እዚ ለለ ንምግባር፣ ከምቲ ዝበልካዮ ብዙሕ ግዜ ጦርነታት የጋጥሙ እዮም ኣብ ኢትዮጵያ። ተደጋጋሚ ዝኾነ ኲናት የጋጥም እዩ እሞ፣ ሰላም ድማ ወሳኒ እዩ። ብፍላይ ድማ ንስኻ ድማ ናይ ብሄር ብሄረሰባት ደርፊ ትደርፍ ኢኻ፣ ናይ ሰላም ደርፊ እውን ኣለካ እዩ። ምስዚ ኣተሓሒዝና ብፍላይ ኣብ ሰላም እንታይ ኢና ክንገብር ዝግበአና? ብሙዚቃ ይኹን በተሓሳስባ ይኹን ክንልወጥ ይግበአና እዩ ዶ? ምኽንያቱ ዋላ በሊዐ ንሕደር ዝብል ሰብ እኮ እዩ እኒኦ። ዋላ ይንብላዕ ጥራይ ሰላም ይሃልወኒ እዩ ዝብል። ሰላም ቀንዲ እያ። ሃሪስኻ ኣኒስኻ ከምዚኣ ኢልና ክነውግዕስ ሰላም ስለሌላ እያ። ሰላም ድሕሪ ዘይትህሉ ነይራ ኣብታ ከባቢ እዚኣ፣ ሕዚ ኣይመጸካን ነይረ ኣነ ናባኻ። ልክዕ ስለዚ ኢኺ። እወ፣ ድሓር ለለ ምስ ኣርት ክነተሓሕዞ ተለና ኣርት ኣእምሮ፣ ግጥሚ ዜማ ክተውፅእ ተኾይንካ ካብ ኣእምሮኻ ናይ ምርግጋዕ ስምዒት ይደሊ፣ ሱቕ ናይ ምባል፣ ተረጋግዐ ከባቢ ምህላው ሕጉስ ምዃን ይጥይቕ እዩ። ስለዚ ሰላም ብመንፅር ወደያይ ከመይ ኢና ንሪኦ? ብፍላይ ኣብ ደርፍታትካ እውን ስለ ንዋዘይ ሰላምን ሕዝን ከመይ ኢና ክነኺዶ ንግበአና? እንታይ ኢኻ ትብለና ብዛዕባ ሰላም? ሰላም እኮ ሓደ ሰብ ሞይቱ ንክትቀብሮ እኮ ሰላም እንተሃልዩ እዩ። ዓባይ ፅዋ። እዚ ምማት እውን ዘሎ እንድዩ። ሰላም እንተዘይሃልዩ ያንን እዚ ዝቕበር ሰብ የለን። ተዝሞተ እውን ኣይትቐብርን። ሰላም ኣብ ዓለም ጥራሕ ኣይኮነን፣ ኣብ ህይወት ንምንባር ሰላም የድልየካ እዩ። ሰላም ንክትሓስብ እውን የድልየካ። ከመይ ናበይ ዓዲ ክትኸይድ ከም ዘለካ፣ ዋላ ድኽነት ንክተጥፍእ፣ ውሽጣዊ ሰላም እንተዘይሃልዩካ ወሲንካ ትገብሮ ነገር የለን። ሰላም ድማ ከዓ ዝመፅእ መጀመርያ ሰላም ምፍጣር ንባዕልኻ። ውሽጥኻ ካብ ውልቅኻ ይጅምር። እወ፣ ካብ ውሽጥኻ፣ ካብ እግርኻ፣ ካብ ላዕሊ፣ ካብ ኣእምሮኻ። እቲ ዝፈጠረካ ኣምላኽ እዩ። እወ። ሰላም ማለት ናይ ኣምላኽ ስም እዩ። እወ። ቀጥታ ስም። ስሙ ኣምላኽ ይበሃል፣ ፈጣሪ ማለት። ሰላም ፍቕሪ ይሰብኽ እዩ ኣብ ኩሉም ሃይማኖታት። ፍቕሪ ማለት ናይ እግዚኣብሔር ቃል እዩ። ሰላም ማለት፣ ሰላም ድማ ከዓ ዝመፅእ ካብ ውሽጥኻ እዩ። እወ። ናይ ውሽጥኻ እንድሕር ሰላማዊ እንድሕር ኮይንካ፣ ዲዛየርካ ወይ ተስፋኻ ንትገብሮ ብምሉእ እወ። ብሰላማዊ ነገር ትገብሮ። ብሓይሊ በዚ ሰባት ክትወቅዕ ትኽእል ኢኻ። ደም ዓይኖም ክተጥፍእ ትኽእል ኢኻ። ድሕሪኡ ምስ ተረጋጋእኻ ትፅፀት ኢኻ። እወ፣ ንምንታይ ገበርክዎ? ወደይ ተጋግየ እኮ ዓይኑ እኮ ጠፊኡስ። ዋ፣ ድሓር ድማ ከዓ ፈጣሪ ይሓዝነልካ። እወ፣ ሰላም ወሳኒ እዩ። ሰላም ንባዕልኻ መጀመርያ ሕክምና እዩ። እወ፣ ሕዚ ናብ መወዳእታ ገጽ ዳርጋ ኢና ንኸድ ኣለና እሞ፣ ስራሕትኻ ንድሕሪ ሕዚ ከ እንታይ ኢና ክንጽበይ? ብፍላይ ድማ ኣብ ናይ ብሄር ብሄረሰባትን ኣብ ሰላምን ኣድሂቡ ክትሰርሖም ትሓስቦም ይህልወካ ዶ? ደጋፊ እንተሃልዩ ክሰርሕ እየ። ዋላ ቋንቋ ዘይፈለጥካዮ ግን ይድረፍ ይከኣል እዩ፣ ሓቀይ ዶ? ግዴታ ኢኻ ተጽንዕ፣ ከይድካ ሪሰርች ሪሰርች ጌርካ ትገብር። ትመጽእ። ወይ ይገርም እዩ። ዝተገበረ ሪፈር ጌርካ ደስ ኣጽኒዕካ ይብል። ምሳይ ይኸይድ እዩ እዚ፣ ትርጉም እዚ እዩ ኢልካ ፕሮናውንሴሽን ከይበላሾ። ሕዚ ማይ ሃብኒ ዝብል እንተሃልይዎስ ማይ ሃበኒ ክትብሎ ኣይትኽእልን። እወ። ንዕናይ ዝብል እንተኸሎ ንዓናይ ኣይበሃልን። ኣይትበሃል፣ እወ። እስኺ ክትፈልጥ ኣለካ። እዚታት እንተዘይፈሊጥካዮ፣ ስለ ሪትም ስለ ዝፈለጥካ ወይ ቋንቋኦም ደስ ስለ ዝበለካ እዩ። ኣይኮነ። ብዙሓት ደርፍታትካ ይፈትዎም እየ፣ ግን ብዙሕ ሰብ ደማ ዝፈትወልካ እታ ናይ ሱዳን እያ። ኣሰራርሓ እንታይ እያ ትመስል? ተወሰነ እውን ዶ ብክራር ወስ ክነብላ ንኽእል? ናፍቆት እያ ትብል እሞ፣ ብቲ ክስታይ ዘይትልእኸ። እታ ናይ ሱዳን ብጣዕሚ እያ ደስ ትብል፣ ብዙሕ ሰብ እዩ ዝፈትዋ። ያተይ ድንጉላትና ስኒ ከመይ ደኮር ገሻኒ። ያተይ ድንጉላትና ስኒ ከመይ ደኮር ገሻኒ። ኒሎሙኒ ሃነን በረዱ ቢማዳትያ ቢማዳትያ። ዋስካርቲ ቦሉኒ ኒዲርከ መሽኮርትያ ሰለድያ ወደያዳ ወደያዳ። ሰላም በሉኒ፣ ኣነ ሰላም እየ ዝደሊ እዩ። ኣብኣ ለላ ቆልዓ ሱዳናዊት ድያ? ኣረ መሳርሕተይ እያ ኣብዚ ዝገርም እዩ ግን ሱዳናዊት ንመስሎ ብዙሕ ሰብ። ጎበዝ እያ ብጣዕሚ። ሰላም ናፊቑኒ እዩ ዝብል። ሰላም ናፊቑኒ። ድሓር ትርጉም ኣለዎ። እንግሊዝኛ፣ ዓረበኛ ኣለዎ። 10 ቋንቋ እዩ ዘለዎ። ናይ ቻይና ኣለዎ። ኒሓን ዝብል ኣሎ፣ ናመስተ ዝብል ኣሎ። ኢንተርናሽናል እዩ። ንኣፍሪካ አንድነት ድርጅት ንፕሬዚዳንታት እዩ ቀሪቡ ነይሩ። ብስክሪን ቀሪቡ። እዋ፣ ብጣዕሚ ደስ፣ እቲ ክሊፕ በዓል ደስ ይብል ኣቕሪብናዮ ነይርና። ዝተወሰነ ሳንቲም ሂቦም በቲ ሽዑ ሰዓት ቀሪብና ነይርና። ድሕሪኡ ግን ያው ኣብ ዩቲዩብ ተፃዒኑ ኣሎ። እዋ፣ ብጣዕሚ ቆንጆ እዩ። ሚድያ ኣብቲ ዩቲዩብ እውን ዝሪኦ ሰብ ብዙሕ እዩ ብጣዕሚ። ቴሌቪዥን ብዙሓት ይርእይዎ እዮም፣ ብዙሓት እዮም። ብጣዕሚ እዩ ደስ ዝብል። ከምዚኦም ስራሕቲ ንሓዋሩ እስቲ እንታይ ትንመለካ? ካብ ወናውን እየ ባህል ትግራይ ዝብል እኒአን። ኣነ ስለ ትግራዋይ እምብልታ፣ በገና፣ ሻምበቆ፣ ጭራ፣ ክራር፣ ነጋሪት፣ ከበሮ ባህሊ እዩ መግለፂ መንነተይ። ባህል ትግራይ ካላዕሎ ባዕለይ ዝብል ኣለኒ እኮ ካብኡ ንላዕሊ እንታይ? ደስ በሃሊ፣ ደስ በሃሊ። ሓንቲ ሬጌ ድማ ከዓ ሽምዓ ተወሊዑ ሰቲ እናተነሰነሰት ኣደይ ዕልል እናበለት ኣቦና እንጀራ ነንባዕልትና ክባርኸና ትዝ ይብለኒ ኣሎ ኣውደ ኣመት ገዛና ትብል ደርፊ። እዚ ናይ ቤተሰብ ናፍቆት። ንሳ ብሬጌ ገይረ ዝሰራሕኽዋ ኣላ። ትብል ለይለይ መሓዙታ ሒዛ ትብል ለይለይ ዝብል ደርፊ ኣሎ ዝሰራሕኽዎ። ፅቡቕ እንዲሁም ከበሮ እናወቕዑ ዝተሰርሐ ስርሒት እዩ። ተወዛወዝቲ ካባ ባህሊ ትግራይ፣ መንነት ናይ ትግራይ ብምሉእ ዝሓዘ እዩ። ሱዳን ኣሎ። እሞ ናይ ሱዳን እወ። ናይ ደቡብ ህዝብታት ኣሎ። እወ። ናይ ዓይሪ ጨዋታ ተፃዊተ ኣለኹ። ናይ ቤኒሻንጉል ኩንሽየ ኩንሽዋ፣ ብጎጅጎ መንጓዓዛ ኣልመዲና፣ ኣሶሳ መዲና ዝብል ኣሎ። ኣሶሳስ ከተማ እያ ዝብል ማለት እዩ። እወ፣ ደስ በሃሊ። ጽቡቕ እዩ። ጽቡቕ ላውጋዕና ጻንሒት ጌርና ኢና። ኣነ ሕቶታተይ ዳርጋ ዛዚመ እየ እሞ፣ ጻንሒትና ብጣዕሚ ደስ ኢሉኒ፣ ኣነ ፈትየዮ። ስለዚ ጥቕልል ዝበለ ሓሳብ እውን ምስ ሰላም ኣተሓሒዝና ኢና ኣቕሪብናዮ ተመልከትና። ጻንሒትና ፈቲኹሞ ከም ትኾኑ እየ ተስፋ ልገብር። ምኽንያቱ ምስ ሙዚቃ ኣተሓሒዝና፣ ምስ ሰላም ኣተሓሒዝና እንታይ ክንገብር ይግበአና፣ ንሓዋር ክንዓቢ ተኾይንና ከ እንታይ ኢና ክንገብር፣ ከም ትካል፣ ከም ዓዲ፣ ውርድካ እውን ከም ውልቀ ሰብ፣ ኣነ፣ እሱ፣ ሰብ ሞያ ካሜራ ኣለዉ፣ ከመይ ንተሓሳሰብ ይግበአና፣ ከመይ ንደጋገፍ ልብል ነገር እውን ኣጽንኦት ሂቡ ኣልዒልዎ እዩ ፍረ። ብጣዕሚ እየ ለመስግን። ኣብዚ መጺእና፣ የቐንየለይ። ብሄራዊ ቲያትር ኣዳራሽ ኢና ተራኺብና ኣለና። ኣብ መድረኽ ኢና ከፍ ኢልና ነጊስና ኣለና እሞ፣ ነቶም ዝፈቐዱልና ኣካላት እውን በዚ ኣጋጣሚ ምስጋና ይብጻሓዮም እናበልና፣ ምስ ፍረ ወይ ድማ ወደያይ፣ ሕዚ ኣብ መወዳእታ ግን ሱቕ ኢልና ኣይንፈላለይ። ሓንቲ መብላዕ ምስታይ ስኢነ ድማ ክብል? ደስ ዝበለካ። እሱ ምርጭኡ ባዕሉ ከኺዶ እዩ። ስለዚ ናይ መወዳእታና እዩ ክኸውን። ተመልከትና እውን ምሳና ብምጽናሕኩም ኣዝየ እንዳመስገንኩ፣ ንሎሚ ዝነበረና ጻንሒት ካልኣይን ናይ መወዳእታ ክፋሉ እዩ ነይሩ። ኣዝየ ከመስግነኩም ይፈቱ። ብሙዚቃ ክንሰናበት ኢና። ሰናይ ግዜ ይኹነልኩም። ኣንታ ሓፍተይ መዓረይ ሽኮሪና፣ ባትሪ ዶ ካብርሃልኪ ላምባዲና። ወርሒ ትወፅእ ኣላ ሰማይ ጋሊሃ። ናይ ትግራይ ዓድና ሽለል ከይትብለ ኢኺ፣ ናይ ትግራይ ዓድና ተባሂልኪ ኣለኺ። ወዲኤ ኣለኹ። የቐንየልና።